ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 3 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣመሓዳሪ ዞባ ዓንሰባ መንእሰያት መድረኽ ዘሰከሞም ሓላፍነት ብብቕዓት ንምትግባር ንቕሓቶም ከበርኹ ጸዊዑ። ሚኒስትሪ ሕርሻ ብቕዓት ዘርኢ ንምውሓስ ስልጠና ሂቡ። ቤት ጽሕፈት ጠቕላሊ ኦዲተር ዓቕሚ ኣባላቱ ንምብራኽ ዓውደ መጽናዕቲ ወዲቡ። ሃገራት ኣፍሪቃ ክሊማዊ ነውጺ ንምግታእ ሓባራዊ ጻዕረን ከሐይላ ጻውዒት ቀሪቡ። ሰሜን ኮርያ ኒኩሌሳዊ ፈተነ እንተካይዳ ኣብ ልዕሊኣ ተሪር ስጉምቲ ከም ዝወስዳ ኣሜሪካ፣ ደቡብ ኮርያን ጃፓንን ኣጠንቂቐን። ሆላንድ ኣብ እዋን ካልኣይ ኲናት ዓለም ብጀርመን ናይ ዝወረዳ ሰብኣዊ ክሳራታት ካሕሳ ሓቲታ። ዝርዝር ዜና። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብምኽንያት 1 መስከረም ዝኽሪ ምጅማር ብረታዊ ቃልሲ ህዝቢ ኤርትራ ምስ መንእሰያት ሰራሕተኛታት ከተማ ከረን ኣብ ዝገበሮ ርክብ፣ ቃልሲ ኤርትራ ቃልሲ ወለዶታት ስለ ዝኾነ መንእሰያት መድረኽ ዘሰክሞም ሓላፍነት ብብቕዓት ንምትግባር ንቕሓቶም ከበርኹ ጸዊዑ። ኣብቲ ብ31 ነሓሰ ዝተወደበ መደብ ኣምባሳደር ዓብደላ፣ ህዝቢ ኤርትራ ብረት ኣልዒሉ ናጽነቱ ከረጋግጽ ዝተላዕለ ኩሉ ሰላማዊ መገድታት ስለ ዝተዓጽዎ ከም ናይ መወዳእታ ኣማራጺ ዝኣተዎ ውሳነ ከም ዝኾነ ጠቒሱ፣ እቲ ብመገዲ ሓምድ እድሪስ ዓዋተ ኣብ 1961 ዝተወልዐ ቃልሲ ንናጽነት ብመስዋእቲ ኣሽሓት ብሉጻት ደቂ ሃገር ኣብ መፈጸምትኡ ምስ በጽሐ እውን ሕጋዊ መኸተምታ ክግበረሉ ኣገዳሲ ስለ ዝነበረ፣ ህዝባዊ ግንባር ሓርነት ኤርትራ ረፈረንደም ክካየድ ከም ዝወሰነ፣ ህዝቢ ኤርትራ ድማ ነቲ ብደሙ ዘረጋገጾ ዘይገሃስ መሰሉን ባህጉን ብሕጊ ኣብ ቅድሚ ኣህጉራዊ ማሕበረሰብ ዓለም እወ ንናጽነት ብምባል ከም ዘረጋገጾን ከም ዘውሓሶን ኣብሪሁ። ራህዋ ጽባሕ ክንጎናጸፍ እንተኾይንና፣ መንእሰያት ካብ ኩሉ ትሕተ ሃገራዊ ኣተሓሳስባታትን ጽልዋታትን ሓራ ኮይኖም ውፉይ ኣበርክቶ ክገብሩ ይግባእ ድሕሪ ምባል ድማ፣ መንእሰያት ብክብርታት ሕብረተሰቦምን ሰውረኦምን ተማእዚዞምን ብሃገራዊ ፍቕሪ ተኣሲሮምን ኣብ ኩሉ መዳያት ሰራሕቲ ታሪኽ ክኾኑ ኣዘኻኺሩ። ኤርትራዊት ጓል ኣንስተይቲ ፍርቂ ኣካል ሕብረተሰብ ምዃና፣ እዚ ድማ ብግብራዊ ስራሕ ዝተመስከረ ከም ዝኾነ ዝሓበረ ኣምባሳደር ዓብደላ፣ ታሪኽ ብወርቂ ቀለም ሰኒድዎ ዝርከብ ዘሐብን ኣበርክቶአን ዝያዳ ክኹላዕ ከም ዝግባእ ኣረዲኡ። እቲ መደብ ንሃገራውነት፣ ተወፋይነት፣ ትርጉም መስዋእትን ናጽነትን ብዘንጸባርቕ ስነ ጥበባዊ መደባት ዝተሰነየ ምንባሩ ወኪል ኤሪና ሓቢሩ። ሚኒስትሪ ሕርሻ ብቕዓት ዘርኢ ንምውሓስ ዝሕግዝ ስልጠና ካብ 22 ነሓሰ ክሳዕ 1 መስከረም ካብ መላእ ሃገር ንዝተዋጽኡ ኣብ ዘርኢ ዝነጥፉ 65 ክኢላታትን ኣባላት ኮሌጅ ሕርሻን ሂቡ። ኣብቲ ኣብ ከተማ ኣስመራ ኣብ ክልተ እብረ ዝተወደበ ስልጠና ብመምህራን ኮሌጅ ሕርሻ ሓመልማሎን ላዕለዎት ክኢላታት ናይቲ ሚኒስትርን ንብቕዓትን ድሕነትን ዘርኢ ዝምልከት ግብራዊ ክልሰ ሓሳብ እውን ትምህርቲ ከም ዝተዋህበ ኣብ ክፍሊ ኣገልግሎት ሕጋጋትን ቁጽጽርን ዳይረክተር ጨንፈር ቁጽጽር ሃብቲ ቦቕሊ ኣቶ ስዒድ ኑረዲን ገሊጹ። ኣብ ስልጠና ዝተሳተፈ ሓላፊ ኣሃዱ ልምዓት ቦቕሊ ኣብ ዞባ ጋሽ ባርካ ኣቶ ነጋሲ ሃብተ ሚካኤል ብወገኑ፣ እቲ ስልጠና እዋናዊ ኣገዳስነቱ ኣብ ቀረብ ብቑዕ ዘርኢ ድማ ልዑል ምዃኑን ክቕጽል ከም ዝግብኦን ኣስሚሩሉ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዕለተ ምዝዛም ተረኺቡ ንሰልጠንቲ ኣብ ዘመሓላለፎ መልእኽቲ፣ በቲ ዝድለ ዓይነትን ብቕዓትን ቀረብ ዘርኢ ንምውሓስ ስትራቴጂያዊ ኣገዳስነት ስለ ዘለዎ፣ ኣብ መስርሕ ምኽዕባት እቶትን እቶታውነትን ድማ መሰረታዊ ዕማም ምዃኑ ኣስሚሩሉ። ሚኒስተር ኣረፋይነ ወሲኹ፣ ብፍላይ እቲ ብኣብነታውያን ሓረስቶት ዝባዛሕ ዘርኢ ቀንዲ ምንጪ ዘርኢ ናይዛ ሃገር ስለ ዝኾነ፣ ኣብ ኩሉ ደረጃታት ዘለዉ ክኢላታት ሕርሻ ኣብ ብቕዓቱን ጽሬቱን ዕቱብ ምክትታል ክገብሩ ድሕሪ ምዝኽኻር፣ ሰልጠንቲ ዝቐሰምዎ ፍልጠት ናብ ካልኦት ክኢላታትን ሓረስቶትን ምትሕልላፍ ብትግሃት ክዓዩ ተላብዩ። ሚኒስትሪ ሕርሻ ብመገዲ ክፍሊ ኣገልግሎት ሕጋጋትን ቁጽጽርን ብቕዓት ናይቲ ናብ ሓረስቶት ዝዝርጋሕን ካብ ሓረስቶት ዝእከብን ዘርኢ ምውሓስ ዕቱብ ምቁጽጻርን ንጥፈታት ከም ዘካይድ ይፍለጥ። ቤት ጽሕፈት ጠቕላሊ ኦዲተር ከም ኣካል ናይቲ ዓቕሚ ኣባላቱ ንምብራኽ ዘካየዶ ጻዕሪ ኣብ ኣስመራ ናይ ሓሙሽተ መዓልታት ዓውደ መጽናዕቲ ወዲቡ። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ዳናይት ገብረሂወት ከተቕርቦ እያ። ቤት ጽሕፈት ጠቕላሊ ኦዲተር ኤርትራ ዓቕሚ ኣባላቱ ንምብራኽ ምስ ዞባዊ ውድብ ላዕለዎት ትካላት ኦዲት ተዛረብቲ ቋንቋ እንግሊዝ ኣብ ኣፍሪቃ ብምትሕብባር ዝወደቦ ዓውደ መጽናዕቲ ምምዕባል ምሕደራ ካብ 29 ነሓሰ ክሳብ 2 መስከረም ኣብ ኣስመራ ተኻይዱ። እቲ ብቐንዱ ኣብ መሪሕነትን ምሕደራን ብመንጽር ኣህጉራውን ዞባውን መለክዒታት ዘተኮረ ዓውደ መጽናዕቲ፣ ናጽነትን ሕጋውነትን ትካል፣ ትካልን ምሕደርኡን፣ ሰብኣዊ ዓቕሚ ትካል፣ መለክዒታት ኦዲትን ኣገባባቱን፣ ከምኡ እውን ርክብ ምሕደራን መሻርኽትን ዝብሉ ሓሙሽተ ዓበይቲ ክፋላት ዝሓቖፈ እዩ። ጠቕላሊ ኦዲተር ሃገረ ኤርትራ ኣቶ ገረዝግሄር ገብረመድህን ንኤሪና ኣብ ዝሃቦ ሓበሬታ፣ እቲ ዓውደ መጽናዕቲ ኣካል ናይቲ ቤት ጽሕፈቶም ዓቕሚ ኣባላቱ ንምብራኽ ዝገብሮ ቀጻሊ ጻዕርታት ከም ዝኾነ ብምጥቃስ፣ ነቲ ዓውደ መጽናዕቲ ንዝወደበ ዞባዊ ውድብ ላዕለዎት ትካላት ኦዲት ተዛረብቲ ቋንቋ እንግሊዝ ኣብ ኣፍሪቃ ምስጋና ኣቕሪቡ። ቅድሚ ሕጂ ዝተፈላለዩ ዓውደ መጽናዕትታት ንወስድ ኔርና ኢና። ኣብ ውሽጢ ቤት ጽሕፈትና ይኹን ሰባትና ብምልኣኽ ናብ ዝተፈላለያ ሃገራት እቲ ስልጠናታት ነካይድ ኔርና ኢና። እዚ ናይ ሎሚ ዓውደ መጽናዕቲ ግን ብዓይነቱ ፍልይ ዝበለ እዩ። ኣብ መምርሒ ናይቲ ኣህጉራዊ ውድብ ኣብያተ ጽሕፈታት ጠቕላላ ኦዲተር ከኣ ዝተመርኮሰ እዩ። ሕጂ እሱ እንታይ እዩ ዝሓተካ? ብደረጃ ዓለም ይኹን ብደረጃ ዞባ ክማልኡ ዘለዎም ደረጃታት ናይ ኦዲት ኣለዉ። ካብ እትኽተሎ ኣገባብ ኣትሒዝካ ብመምርሒ ዝተሰነየ ዓይነት ናይቲ ተውፅኦ ጸብጻባት ናይ ኦዲት፣ ጽልዋ ናይቲ ዘውጻኻዮ ጸብጻባት ኦዲት ኣብ ተጠቀምቲ፣ ብዓቢኡ ኸኣ ኣብ ህዝቢ፣ ኣብ ተጠቃምነት ናይ ህዝቢ እንታይ ለውጢ ኣምጺኡ። ስለዚ እዚ ምሕደራን መሪሕነትን ዝብል ብዓይነቱ ፍልይ ዝብል እዩ። ሎሚ ዝውዳእ እውን ኣይኮነን እዚ ሕጂ። 3 ዓመት ዝቕጽል እዩ እዚ ስልጠና እዚ። ሎሚ እቲ መባእታዊ ጀሚርናዮ ኣለና። ብቐጥታ ምስ ስራሕና እናተኣሳሰርና ኸኣ ገምጋም እናገበርና ኢና ንኸይድ። ተሳተፍቲ ብወገኖም እቲ ዓውደ መጽናዕትን ኣብኡ ዝተላዕለ ዛዕባታትን ኣብ ዓቕምታቶምን ኣድማዕነት ስርሖምን ኣዝዩ ሓጋዚ ምዃኑ ጠቒሶም፣ ዓለም በጺሓቶ ዘላ ምዕባለ ንምብጻሕ ጻዕርታቶም ከም ዘሐይሉ ብምርግጋጽ፣ ኣብ መጻኢ እውን ተመሳሳሊ ዓውደ መጽናዕትታት ክውደብ ተላብዮም። ቀሊል ኣይኮነን ኣብ ትሕቴኻ ሰብ ከተመሓድር። ሶ እቲ ቀዳማይ መጀመርታ ነገር ክትገብሮ ዘለካ ናይ ነብስኻ ምሕደራ፣ ናይ ነብስኻ ዲስፕሊን፣ ሽዑ ንኻልእ ሰብ ከኣ ከመይ ጌርካ ኢንፍሉወንስ ትገብር ማለት እዩ። ሕጂ ገለ ካብቲ ደስ ዝበለኒ፣ ዝኾነ ሓላፍነት ስለ ዘለካ ደይኮነ ሰብ ድኽተለካሲ በቲ ኣካይዳኻን ኣሰራርሓኻን ኣነባብራኻን ማለት እዩ። ትምህርትታት፣ ስልጠናታት ኣብ ምንታይ ሽግር ከም ዘሎ ኣለልዩ ድማ እንታይ ፍታሕ ክግበር ከም ዘለዎ ብቐጻሊ ዝግበር እዩ። ሕጂ ንዓና ሓደ ናትካ ድኽመታት ኣለሊኻ እንታይ ዓይነት ትምህርቲ ክትወሃብ ከም ዘለካ ይድግፈካ እዩ ማለት ኣብ ስራሕካ ናትካ ዓቕሚ ንምዕባል ማለት እዩ። ምሕደራ ጥራሕ ዘይኮነ ኣብ ምሕደራ ብዙሕ ነገራት እዩ ዘሎ። ምኽንያቱ ምስ ሰባት ኢና ንሰርሕ። ስለዚ ለውጢ ከዓ ኣገዳሲ ስለ ዝኾነ ንለውጢ እውን ከመይ ጌርና ነመሓድሮ ተማሂርና ኣለና። እቲ ዝመጽእ ለውጢ ከዓ ብውልቀ ሰብ ደረጃ ጀሚሩ ከመይ ጌርና ኣብ ትካልና ነተግብሮ እዩ ማለት እዩ። ንዞባዊ ውድብ ላዕለዎት ትካላት ኦዲት ተዛረብቲ ቋንቋ እንግሊዝ ኣብ ኣፍሪቃ ወኪሉ ዝመጸ ዛምቢያዊ ጎርደን ኣሞን ካንድሮ ብወገኑ፣ ንኣገዳስነት ናይቲ ዓውደ መጽናዕቲ ብምጥቃስ፣ ንስልጣንን ዕማማትን ቤት ጽሕፈት ሃገራዊ ኦዲትን ከምኡ እውን ኣገባባት ስራሕን ቅድመ ስራሕን ዝምልከት ሰፊሕ መረዳእታ ሂቡ። ጠቕላሊ ኦዲተር ሃገረ ኤርትራ ኣቶ ገረዝግሄር ገብረመድህን ኣብ ዝሃቦ መዛዘሚ ቃል፣ ኣብቲ ስልጠና ዝተሳተፉ ኣባላት ንዝረኸብዎ ዕድል ብዕቱብ ክዓይሉን ኣብ ትግባረ ጽፉፍ ስራሕ ጻዕርታቶም ከሐይሉን መኺሩ። ኮሚሽን ባህልን ስፖርትን ዝወደቦ ብዓይነቱ ናይ ፈለማ ምርኢት ቅርጻን ቅብኣን ንቐዳሞት 10 ምሩጻት ስርሓት ብምሽላም ትማሊ ኣብ ሰዓታት ድሕሪ ቀትሪ ተዛዚሙ። እዚ ካብ 26 ነሓሰ ኣብ ኣዳራሽ ኤክስፖ ንምርኢት ቀሪቡ ዝቐነየ 70 ስርሓት ቅብኣን ቅርጻን ብመልክዕ ውድድር ካብ ዝቐረበ 45 ቅርጻ ዝርከቦ ልዕሊ 350 ስርሓት ነባራትን መንእሰያትን ስነ ጥበበኛታት ዝተመርጸ እዩ። ኣብቲ ናይ መዛዘሚ ስነ ስርዓት ቃል ዝሃበ ካብ ኣወሃሃድቲ ናይቲ ምርኢት ስነ ጥበበኛ ፍስሃየ ዘሚካኤል፣ ነቲ 60 ቅብኣን 10 ቅርጻን ዘጠቓልል ምርኢት ሓያሎ ዜጋታት ከም ዝተዓዘብዎ ብምጥቃስ፣ ቀንዲ ዕላምኡ ፈጠራዊ ዓቕሚ ስነ ጥበበኛታት ብምትብባዕ ናብ ዘመናዊ ስነ ጥበብ ዘሰጋግር መድረኽ ንምምችቻእ ከም ዝኾነ ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ተራ ስነ ጥበብ ኣብ ዝሓለፈ መድረኻት ልዑል ምንባሩ ብምጥቃስ፣ ስነ ጥበብ ብውልቂ ይኹን ብጉጅለ ማዕቢሉ ተርኡ ንኽብርኽ ናይ ኩሉ ኣካል ሕብረተሰብ ጻዕርን ኣበርክቶን ከም ዝሓትት ኣገንዚቡ። ኣብ መዛዘሚ ንቐዳሞት 10 ዕዉታት ወረቐት ምስክርነትን 5,000 ናቕፋን ተዓዲሉ። ዝኸበርኩም ተዓዘብትና፣ ድሕሪ ዝሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሃገራት ኣፍሪቃ ናይ ህላውነት ስግኣት ኮይኑ ዘሎ ክሊማዊ ነውጺ ንምግታእ ሓበራዊ ጻዕረን ከሐይላ ኣብዚ ቅንያት እዚ ኣብ ጋቦን ኣብ ዝተቓንዐ ዋዕላ ክሊማ ጻውዒት ቀሪቡ። ሃገራት ኣፍሪቃ ነቲ ተርእዮ ንምግታእ ደገፍ ዘድልየን እኳ እንተኾነ፣ ምትእምማን ዝፈጥር ስትራቴጂያዊ ምትሕብባር ምስ ዘማዕብላ ግን ክዕወታ ከም ዝኽእላ እዩ ኣብቲ ኣብ ከተማ ሊበርቪለ ዝተኻየደ ዋዕላ ተገሊጹ። ኣብቲ ልዕሊ 1,000 ወከልቲ መንግስታትን ሃገራትን ከምኡውን ዞባውያን ውድባት ዝተሳተፍዎ ዋዕላ ዝተበጽሐ ሱር በተኻዊ ስምምዕ እኳ እንተዘየለ፣ ኣብ ምግታእ ክሊማዊ ለውጢ ሓበራዊ መረዳእታ ዝፈጥር ዝርርብ ከም ዝተኻየደ ግና ተፈሊጡ። እዚ ካብ 29 ነሓሰ ክሳዕ 2 መስከረም ዝተኻየደ ዋዕላ፣ ሃገራት ኣፍሪቃ ኣብ ዝመጽእ ወርሒ ሕዳር ኣብ ግብጺ ኣብ ዝቃናዕ መበል 27 ዓመታዊ ዋዕላ ክሊማ ውድብ ሕቡራት ሃገራት ሒዘንኦ ክቐርባ ዝኽእላ ኣብ ዘኽእለን ነጥብታት ሓጋዚ ምዃኑ ተገሊጹ ኣሎ። መበል 26 ዓመታዊ ዋዕላ ክሊማ ሕቡራት ሃገራት ከምቲ ትጽቢት ዝተገብረሉ ውጽኢታዊ ከም ዘይነበረ ጸብጻባት የረድኡ። ክሊማዊ ነውጺ ንምግታእ ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ ትግባሪኡ ገና ከም ዘይተራእየ ይግለጽ። ሰሜን ኮርያ ሓድሽ ኒውክሌሳዊ ፈተነ ምስ እተካይድ ኣብ ልዕሊኣ ተሪር ስጉምቲ ከም ዝወስዳ ኣሜሪካ፣ ደቡብ ኮርያን ጃፓንን ኣጠንቂቐን። ንሳተን ነዚ መጠንቀቕታ እዚ ዘመሓላለፋ ላዕለዎት ሰብ መዚ ጸጥታ ሰለስቲአን ሃገራት ትማሊ 2 መስከረም ኣብ ዘካየድዎ ርክብ እዩ። እቶም ሰብ መዚ ኣብ ርክቦም ቅድሚ ሕጂ ሽዱሽተ ኒውክሌሳዊ ፈተነታት ዘካየደት ሰሜን ኮርያ ሻውዓይ ፈተነ ምስ እተካይድ ኣቐዲሙ ኣብ ልዕሊኣ ካብ ዝተወስደ ዝሓየለ ስጉምቲ ከም ዝውሰድ ኣፍሊጦም። ይኹን እምበር እቲ ስጉምቲ እንታይ ክኸውን ከም ዝኽእል ኣይሓበሩን። ኣሜሪካ ኣቐዲማ ኣብ ልዕሊ ሰሜን ኮርያ ሓያሎ በይናዊ እገዳታት ከም ዘጽደቐት ዝጠቕሱ ጸብጻባት፣ እቲ ስጉምቲ ንቕልውላው ሓውሲ ደሴት ኮርያ መሊሱ ከም ዘጋድዶ ይሕብሩ። ኣብዚ ዓመት እዚ ሓያሎ ፈተነታት ሚሳይል ዘካየደት ሰሜን ኮርያ ኣብ 2017 ኒውክሌሳዊ ፈተነ ኣካይዳ ምንባራ ይዝከር። እዚ ሎሚ ዓመት ዘካየደቶ ፈተነታት ኣብ ልዕሊ ኣሜሪካን ኣብ ኤስያ ዝርከባ መሻርኽታን ጸጥታውን ወተሃደራውን ሻቕሎት ፈጢሩ ከም ዘሎ ንኹነታት ሓውሲ ደሴት ኮርያ ብቐረባ ዝከታተሉ ወገናት ይጠቕሱ። ፖላንድ ኣብ እዋን ካልኣይ ኲናት ዓለም ብጀርመን ናይ ዝወረዳ ሰብኣዊ ክሳራታት 1.3 ትሪልዮን ዶላር ካሕሳ ሓቲታ። ዝምድና ክልቲአን ሃገራት ጽቡቕ ክግስግስ እንተኾይኑ፣ መንግስቲ ጀርመን ነቲ ተተሚኑ ዘሎ መጠን ካሕሳ ናይ ምኽፋል ስጉምቲ ክወስድ ሓገግቲ ኣካላት ፖላንድ ጸዊዖም ኣለዉ። ይኹን እምበር፣ መንግስቲ ጀርመን ነዚ ካብ ፖላንድ ዝቐረበሉ ጻውዒት ዛጊት ምላሽ ኣይሃበሉን ዘሎ። ቁጠባውን ዲፕሎማስያውን ዝምድናታት ጀርመንን ፖላንድን መግዛእታዊ ሓድግታት ብዝጠንቁ ዘይምቅዳው ብኣሉታ ከይጽሎ ስግኣት ምጽንሑ ይጥቀስ። ስርዓት ናዚ ጀርመን ኣብ 1939 ኣብ ልዕሊ ፖላንድ ብዘካየዶ ወራር ልዕሊ 5.2 ሚልዮን ዜጋታታ ከም ዝሃለቑ እያ ፖላንድ እትገልጽ። ክኢላታት ስነ ኩዕታ ዚምባብዌ ቅድሚ 230 ሚልዮን ዓመታት ናይ ዝነበሩ ዳይኖሶራት ኣሰር ህይወት ከም ዝረኸቡ ኣፍሊጦም። እዚ ኣብ ኣህጉር ኣፍሪቃ ዝጠንተወ ምዃኑ ዝግለጽ ዘሎ ኣሰር ህይወት ዳይኖሶራት ኣብ 2017 ከምኡውን 2019 ኣብ ስንጭሮታት ዚምባብዌ ከም ዝተረኽበን መጽናዕቲ ክካየደሉ ከም ዝጸንሐን እቶም ክኢላታት ሓቢሮም። እቶም ናይ ሽዑ ዳይኖሶራት በላዕቲ ሳዕሪ ከም ዝነበሩን ኣብ በረኽትን ብኣግራብ ዝተሸፈኑን ከባቢታት ይሰፍሩ ምንባሮምን ኣብቲ ኣሰር ህይወት ብዝተገብረ መጽናዕቲ ተነጺሩ ኣሎ። ነቲ ኣሰር ህይወት ብዝምልከት ተወሳኺ መጽናዕቲ ይካየድ ከም ዘሎ ክኢላታት ስነ ኩዕታ ዚምባብዌ ሓቢሮም። ኣብረርቲ ነፈርቲ መገዲ ኣየር ሉፍታንዛ ናይ ደሞዝ ወሰኽ ብምጥላብ ትማሊ 2 መስከረም ብዘካየድዎ ናይ ስራሕ ኣድማ ኣብ መጓዓዝያ ኣየር ጀርመን ምስንኻል ከም ዝተፈጥረ ተገሊጹ። ብሰንኪ እቲ ኣድማ ዛጊት ልዕሊ 800 በረራታት ከም ዝተሰረዘ፣ ከም ሳዕቤኑ ድማ ልዕሊ 130,000 ገያሾ ብኣሉታ ከም ዝተጸልዉ ክፍለጥ ተኻኢሉ። እቶም ሰራሕተኛታት ጠለባቶም ምስ ዘይማላእ ነቲ ኣድማ ክቕጽልዎ ከም ዝኽእሉ የጠንቅቑ ብምህላዎም፣ መጓዓዝያ ኣየር ጀርመን ብኸቢድ ከይህሰ ስግኣት ኣሎ። ንሳቶም ኣብ ጀርመን ተኸሲቱ ምስ ዘሎ ናህሪ ዋጋታት መሰረታዊ ጠለባት ህይወት ዝዳረግ ናይ 5.5 ሚእታዊት ወሰኽ ደሞዝ ክግበረሎም እዮም ዝጠልቡ ዘለዉ። ኣብ ጀርመን ጥራይ ዘይኮነ ኣብ ሓያሎ ሃገራት ኤውሮጳ እውን ንተመሳሳሊ ጠለባት ዝካየድ ናይ ስራሕ ኣድማታት እናዛየደ ይኸይድ ከም ዘሎ ጸብጻባት የረድኡ። ሰራሕተኛታት መገዲ ባቡር ብሪጣንያ ኣብ ዝሓለፈ ቀረባ መዓልታት ብዘካየድዎ ተመሳሳሊ ኣድማ እቲ ጽላት ብኸቢድ ከም ዝተሃስየ ይዝከር። ትማሊ 2 መስከረም ኣብ ኣፍጋኒስታን ኣብ መስጊድ ብዝተፈጸመ ሽበራዊ መጥቃዕቲ ብውሕዱ 18 ሰላማውያን ሰባት ከም ዝተቐትሉ ተቓሊሑ። በቲ ኣብ ከተማ ሄራት ዝተኻየደ መጥቃዕቲ ህሱያት ዝርከብዎም ልዕሊ 20 ቆሲሎም ብምህላዎም ቁጽሪ ምዉታት ክዛየድ ከም ዝኽእል ግምታት ሰብ መዚ ጣሊባን ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግና ጣሊባን ኣሚቱ ኣሎ። ዳዕሽ ኣንጻር ጣሊባን ዝቐንዐ ተደጋጋሚ ሽበራዊ መጥቃዕታት ከካየድ ምጽንሑ ዝጠቕሱ ጸብጻባት፣ ብሰንኩ ሰብኣዊ ክሳራታት ከም ዝወርድ ይሕብሩ። ኪዳን ሰሜን ኣትላንቲክ ኔቶ ኣብ ፊንላንድን ሽወደንን መዓስከራት ምስ ዝተክል፣ ሩስያ ጸጥታኣ ንምውሓስ ምስተን ሃገራት ኣብ ዘዳውብ ከባቢታት ወተሃደራዊ ህላዌኣ ከተሐይል ምዃና ኣፍሊጣ። እቲ ስጉምቲ መቐጸልታ ናይቲ ሃገሩ ካብ ኔቶ ክመጻ ንዝኽእል ብድሆታት ንምዕጋት ከተካይዶ ዝጸንሐት ምንቅስቓሳት ምዃኑ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሩ። ኣባል ኔቶ ክትከውን ወግዓዊ ሕቶ ዘቕረበትን በቲ ኪዳን ዝተፈቕደላን ዘላ ፊንላንድ፣ ምስ ሩስያ ዘራኽባ ልዕሊ 1300 ኪሎ ሜተር ዶብ ስለ ዘለዋ፣ እቲ ዶባዊ ቅርበት ምስ ምንቅስቓስ ኔቶ ንሩስያ ጸጥታዊ ስግኣት ከም ዝፈጥር ወተሃደራውያን ተንተንቲ ይጠቕሱ። ፊንላንድን ሽወደንን ኣባላት ኔቶ ንምዃን ድሕሪ ምውሳነን፣ ሩስያ ነቲ ስጉምቲ መልሰ ግብሪ ክትህበሉ ምዃና ኣብ እዋኑ ምጥንቃቓ ይዝከር። ብኣሜሪካ ዝምራሕ ኔቶ ንሩስያ ኣብ ወተሃደራዊ ክርደና ንምእታው፣ ጎረባብታ ንዝኾና ሃገራት መሻርኽቱ ንምግባር ሓያል ጻዕሪ የካይድ ከም ዘሎ ጸብጻባት የረድኡ። እቲ ምንቅስቓስ ንጸጥታ ዞባ ምብራቕ ኤውሮጳ ከይተረፈ ኣብ ሓደጋ የእትዎ ከም ዘሎ እዮም ንምዕባለታት እቲ ከባቢ ብቐረባ ዝከታተሉ ወገናት ዝጠቕሱ። ብ1 መስከረም ዴዝ ቫሊ ኣብ ዝተባህለ ከባቢታት ካሊፎርኒያ ኣቐዲሙ ኣብ ወርሒ መስከረም ተራእዩ ዘይፈልጥ መጠን ዋዒ ከም ዝተመዝገበ ተገሊጹ። ኣብቲ ከባቢ ዓሚ ወርሒ መስከረም ዝተመዝገበ መጠን ዋዒ 52.2 ዲግሪ ሴንቲግሬድ ምንባሩ ዝጠቐሱ ጸብጻባት፣ ብ1 መስከረም 53 ዲግሪ ሴንቲግሬድ ከም ዝበጽሐ ኣረዲኦም። እቲ መጠን ዋዒ ድሕርቲ ኣብ ሓምለ 1913 ኣብቲ ከባቢ ዝተመዝገበ 56.7 ዲግሪ ሴንቲግሬድ እቲ ዝለዓለ ምዃኑ እውን እቶም ጸብጻባት ሓቢሮም። ዴዝ ቫሊ ብደረጃ ዓለም ዝለዓለ መጠን ዋዒ ካብ ዝረኣየሎም ከባቢታት ምዃኑ ይጥቀስ። ክሊማዊ ነውጺ ጠንቂ ናይቲ እናዛየደ ዝመጽእ ዘሎ መጠን ዋዒ ምዃኑ ክኢላታት ኣከባቢ ይገልጹ። ዝኸበርኩም ተኸታተልትና፣ ዜናዊ መሰናድኦና ንምዝዛም ኣርእስታት ዜና ክንደግመልኩም። ኣመሓዳሪ ዞባ ዓንሰባ መንእሰያት መድረኽ ዘሰክሞም ሓላፍነት ብብቕዓት ንምትግባር ንቕሓቶም ከበርኹ ጸዊዑ። ሚኒስትሪ ሕርሻ ብቕዓት ዘርኢ ንምውሓስ ስልጠና ሂቡ። ቤት ጽሕፈት ጠቕላሊ ኦዲተር ዓቕሚ ኣባላቱ ንምብራኽ ዓውደ መጽናዕቲ ወዲቡ። ሃገራት ኣፍሪቃ ክሊማዊ ነውጺ ንምግታእ ሓበራዊ ጻዕረን ከሐይላ ጻውዒት ቀሪቡ። ሰሜን ኮርያ ኒውክሌሳዊ ፈተነ እንተካይዳ ኣብ ልዕሊኣ ተሪር ስጉምቲ ከም ዝወስዳ ኣሜሪካ፣ ደቡብ ኮርያን ጃፓንን ኣጠንቂቐን። ፖላንድ ኣብ እዋን ካልኣይ ኲናት ዓለም ብጀርመን ናይ ዝወረዳ ሰብኣዊ ክሳራታት ካሕሳ ሓቲታ። ዜና በዚ ተፈጺሙ። ደሓን ዋዕሉ።